ሰላም ሰላም፣ ከመይ ቀኒኹም ክቡራት ናይ ቃል ሚድያ ቤተሰብ? ሎሚ እውን ከምቲ ልሙድ ብሓደሽቲ ቲክቶክ ቪድዮታት ብመዘራረቢ ዜናታት ኢና ናባኹም ቀሪብና ዘለና። ላይክ፣ ሼር፣ ሰብስክራይብ እንዳገበርኩም ድማ ነዛ ቻናል እዚኣ ክተበረታትዑን ቤተሰብ ክትኮኑን ድማ ብፍቕሪ ንሓትት። ካብ ንሪኢ ዘሎ ብዛዕባ ስራሕካ፣ ካልእ ነገር ካብ ትገብር። ሕጂ ኣነስ፣ ብሓደ ወገን ኣየጣዕሰንን እዩ። እግዚኣብሔር ይመስገን፣ ፅቡቅ ቆልዓ ዕብየ፣ ፅቡቅ ገይረ ከማን ዕብየ፣ ካብኡ ኢንቴግሬት ገይረ ኩሉ ነገር ዝብለክ ዘለኹ። ሕጂ ከዓኒ መሊሰ ቆልዓ የብሉን ኣለኹ። ግን ከምቲ ዝበልኩ ከዓ ኣብ መጀመርያ ሕጂ ኣርባዕተ ቆልዑ፣ ሰለስተ ቆልዑ ከምቲ ኣነ ዝደልዮ ወሊደ ወዲአ እንተዝኸውን ነይረ ከዓ ክላራ ዓይነይ፣ ያ። ብሕጂ፣ በቃ ከምዚ ዓይነት ኢነርጂ የድልየኒ ኢለስ ኣይጭነቕን እየ። ኩሎም ትምህርቲ ትስብሉ እዮም፣ ንባዕልኹም እውን ትምህርቲ ትኸዲ። እወ፣ ትፍልልይ ዋላ ንባዕሉ ሕጂ ትፈልጢ እየ። ሕጂ ቅድሚ ሕጂ ተጠኒሰ ከለኹ ዝነበረኒ ኢነርጂን ተረዲእኽኒ፣ ቅድሚ 8 ዓመት ሕሰብዮ ዝነበረኒ ኢነርጂን ሕጂ ድሕሪ 8 ዓመት ምስ ጠነስኩ ዋላ ከምቲ ዘለኒ ሕጂ ትርእዮ ዘለኹ ፅቡቅ ኢነርጂ እንዳሃለወኒ ግን ተፈላለዩ ይፈልጦ እየ። በቃ እቲ ናይ ዕድመ ክትብል ከለኻ እወ። ሕቖኺ ይሕመኪ ዶ ሸዊት ደሓን ኢኺ? ሕቖይ ኣይሕመንን እዩ። ናይ እንታይ ይበሃል፣ ቅድሚ ሕጂ ኣብቲ ናይ መጀመርያ ወደይ ፒዲኣ ወሲደ ነይረ እንዴ መርፍእ ምስላ ዘናይ ሕቖ። እዋ ኣይወሰድክዋን ኣነ፣ ምንም ከይወሰድኩ እየ ወሊደዮ ኣነ፣ ምንም። እንታይ ግን ንዓይ ተቆንዞኒ ነይራ፣ ሂል ጫማ ተጠቃሚት ስለ ዝኾንኩ ብዙሕ ግዜ ወላ ኣዲስ ኣበባ እናሃለኹ ብሱር ኖርማል መንገዲ በቲ ሂል ጫማ እየ ዝኸድ፣ በቲ ኮኮንቺ ሂል ጫማ እየ ዝኸድ፣ ንእስነት ፅቡቕ። ወላ ኣነ፣ ወላ ሕጂ እዋ። ባዕሉ ሂል ይገብር ምሽ? ዋዕ፣ ዋዕ፣ ዋዕ ኣቢሉኒ፣ በቃ ኣይከኣልኩን። እወ፣ ፀገም ከዓ ሕጂ ኣነ ከዓ ንባዕሉስ እዚ ጫማታት፣ ኖርማል ስኒከር ጫማታት ከይፈተኹ እየ ዝገብሮ እምበር ስፒል እየ ዝፈቱ ኣነ። ንዓይ ሓንኮልኮል እዩ ዘብለኒ፣ ከምኡ ፍላት ጫማ ተገይረ ሓንኮልኮል ወዲ እየ ዝመስል፣ ብስራ ሓንኮልኮል እየ ዝብል ይኽእሎ። ዋ፣ ደርገፍ ገፍ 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 ይብል። ኣብታ ሂል ጫማ ስቕል ተቢልክኒ ከዓ ቃ፣ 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 ቃ። ልምዲ እኮ እዩ። ዝሓላፊ ገሪምዎ እንዴ፣ እንተ ሓፍተይ ቁሩብ እንደ ዕርፍ እንደ ቁሩብ እንደ ዝግ በል ይብለኒ። እንተ ከመይ ገለ ዝግ ክብል? እወ። ንስኺ እኮ ኢኺ ቦስ ትመስሊ። ኣነስ ክገድፎ ዶ እዚ ቢሮ፣ እዚ ቢሮ ኮፍ ምባል ንዓኺ ዶ ክገድፈልኪ? ንስኺ እኮ ኢኺ ቦስ ትመስሊ ኢሉኒ። ዋ፣ ምኺድ እንዶ እንታይ ሃየ። ባዕለይ ክሕዞ እየ። እወ፣ ሃየ። ኣነ ንዓለይ ደገ ንኹን፣ ክዛወር ይኹን፣ ሾፒንግ ይኹን፣ ሂል ጫማ እንተዘይገይረ በቃ ኣይወርደለይን። ሕጂ ግን በቃ እንታይ እሞ ክገብር ኣይገብርን እየ። በቃ ጠኒስካማ፣ ጠኒስካማ ኣይከኣልን። ድሕር ጠኒስካማ ኣይከኣልን። ዋይ፣ ኣይትርእየን ዶ ክንደይ በዚ ሂል ጫማ ዘላ ዘጻዕዱ? እወ፣ ኣሎ፣ እወ፣ እሱ፣ እወ፣ እሱ ሓራም ኣይኮነን እኮ ኢለኪ። ግን እንታይ ሓደ ከምቲ ዝበልኩኺ ዕድመ ይውስኖ እዩ። ዕድመ። ካልኣይ ከዓ ንሕና፣ ኣነ በተለይ ከምቲ ዝብለኪ ዘለኹ ገና ተምሃሪት እናሃለኹ ዝጀመርክዎ እኮ ክሳብ ሕጂ ሂል ጫማ ተሰቒለ ይኸድ ኣለኹ። ከምቲ ጓል እኳ ጽንዓት ኣለኒ። ክለር ዓይኒ። ኣብ ገዛ ብጃማ ጌርካ ቁሩብ ልዕል ዝበለ ተኮምሻሉ ስዑል ርጉድ ዝበለ። እወ። በቃ እሱ ፍንድስ የብለካ ከዓ፣ እሱ ትገብር ተለካ ከዓ ፍንድስ። ቁዝእ የብለካ። በቃ ደስ ይብለካ እሱ። እዋ፣ ፍገ-፣ ፍገ እኮ እዩ ዝብል ሰብኣይ። ፍላት ጌርኩ እኮ ለማጽ እኮ ኢኺ ትኾኒ ስቕልኪ ለማጽ። ከመይ ገይረን እየን ፍላት ገይረን? ኣነስ ናብ ዲስኮ ዝመጻ እኮ ኣይግርም ኣለና ኣነ ዘን ኣዋልድ። እውይ፣ በስመ ኣብ ዘይንጽለለይ። ናብ ዲስኮ ከመይ ጌርካ ፍላት ጫማ ጌርካ ስኒከር ጫማ ጌርካ ይኽየድ? እቶም ሰባት እምባ፣ ገርም እኮ እዩ። ኣነ ኣይሓስቦን። ኣነ ናብ ዲስኮ ፍላት ጫማ ገይረ ብሱሪ ኣይሓስቦን። ከጉርዓኒ ዶ ኮይኑ? ያ፣ ትክክል። እናሲ ንስኻትክን ኣብኡ ተለና እንታይ ኢና ክንብል ኣምፂናዮ ነርና ብዛዕባ ሜክኣፕን ብዛዕባ ምቕንጃውን እንድዩ። ንስኺ ስለዚ ነብስኻ ትሪት ምግባር ሓደ፣ ፅንሒ፣ ፅንሒ ሸዊት፣ ሓደ፣ ሓደ ክትፈልጥኦ ዘለክን ነገር ሸዊት ንዓይ ብቕይሒ ትበልፀኒ ተኾይና ኣነ ብቕርፂ ክበልፃ ይኽእል እየ። ሸዊት ንዓይ ብላይፍ ስጀመር ምብልላፅ እውን ኣየድልን ድዩ። ኩልና ፅባቐ ኣብኣ ዘሎ ኣባይ ፅባቐ የለን፣ ኣባይ ዘሎ ፅባቐ ኣብ ሸዊት የለን። ያ። ተረዲእኩም? ኣብ ንዓይ ዝሃበኒ ንሸዊት ኣይሃባን፣ ንሸዊት ዝሃባ ከዓ ንዓይ ኣይሃበንን። ሓደ ክትፈልጥዎ ዘለኩም። ክትወዳደራ ኣይትሞክራ፣ ማለት ኮምፔር ምግባር ምስ ሰብ ፅቡቅ ኣይኮነን። ግን ፅቡቅ ኣይኮነን። ኣነ ሕጂ ንሸዊት ብፅልማ እንድሕር ጀይ ዝገብራ ኮይነ፣ ኣነ ቀያሕ ሓንቲ ተዳላት መሲልኪ? ቀያሕ እየ። ኣነሲ መልክዕ ኣየድልየንን፣ ቀያሕ እየ። እሞ ለማፅ እኮ ኢኹም፣ እንታይ ምንታይ ክኣቱ እዩ? ለማፅ እኮ ኮንካ ከዓ። ስለዚ እወ፣ ሰብሲ መፅረፍስ ኣይስእነልካ። ንስኺ ብቀይሒ ክትዋረዚ ከለኺ ሸዊት፣ ኣነ ከዓ ብቅርፀ ይዋራዘየልኪ። ያ፣ ሓደ ከዓ ብንቕሓቱ ይዋራዘየልኪ፣ ሓደ ከዓ ብትምህርቱ ይዋራዘየልኪ። ሓደ ከዓ ብትምህርቱ ከዓ ኣነ ከዓ ሓደ ከዓ ንስኺ ስእልኪ ተኮይንኪ ከዓ ብትዕግስቲ ከዓ ትበልፀኪ፣ በተሓሳስባ ትበልፀኪ ከዓ። ብሞያ ትበልፀኪ። እስኺ ጥራሕ መልክዕ ስእሊ ትመስሊ ትኾኒ፣ ብሞያ ከዓ ክትበልፀኪ እያ። ሶ ኣወዳት ክሕዙ ወላ ንባዕርስኽን ኣትን፣ ነወዳት ብጓል ተባኢስክን፣ በወዳት ተባኢስክን ኣጓላት ትበኣሳ ማለት እዩ። ንስኺ ንዓኣ ዝሓዛ ስለ ትበልፀኪ ኣይኮነትን ሒዝዋ። ከምኡ ኢልክን ከይትሓስባ። ብጣዕሚ ነብሰ ምትሓት ዝገብራ ኣብ ከም ኣብ ፍላይ። ብጣዕሚ። ሕጂ ኣነ ንዓይ ገዲፍኒ ሰብኣየይ ናብ ሸዊት ተኸይዱ፣ ሸዊት ብመልክዕ ድዩ ብኩሉ ነገር ንዓይ ስለ ትበልፀኒ ኣይኮነትን። ዝኾነት ነገር ግን ንሱ ዝፈትዋ ኣብ ሸዊት ኣላ። እንተ ስነ ስርዓት ድዩ ዝፈቱ፣ ወይ መልክዓ ድዩ ክፈትወላ፣ ወይ ስርሓ ድዩ፣ ወይ ገዝኣ ድዩ፣ ዝኾነ ነገር ስለ ዝፈተወላ እምበር ሸዊት ንዓይ ስለ ዝበለፀት ዘይኮነት ንዓይ ሰብኣይ ገዲፍኒ ንዓ ዝኸድ። ከምኡ ኢልክን ከይትሓስባ ብስሩ። ከይትሓስባ። ብጣዕሚ ሰብኣይ ምዝዋር ልማዱ እዩ። ከምኡ ኢልክን ሓዝኦ። ሰብኣይ ምዝዋር ልማዱ እዩ። ሓደ ምዝዋር ልማዱ እዩ ሰብኣይ። ናይ በይንኽን ኣይኮነን፣ ናይ ኩላና እዮም። ዋ፣ ናተይ ደይ በይነይ ስነ ስርዓት ገይረ። ነገር ግን ናይ ምፅያት ብዙሓት ተተኪ ገለ በለለይ። ስነ ስርዓት ገይረ ናይ በይንኺ እየ ዝብለኒ። ኣነ በይነ እየ ዝብላ ስነ ስርዓት። እንታይ ድዩ ትዝ ኢለኒ? ጓል ትፈልጥያ እንዲኺ ሸዊት፣ ጓል ተፍቅር ሕቕቕ እንድያ ትብል። እውይ፣ እውይ፣ እውይ። ብኻሊእ ዝድሊ ይመስላል ወይ? ስምዐኒ፣ እንደዚ ሓዳሽ ሓዳረይ ባሕ ኣይተብል እያ። ወይ ለካ፣ ኣነስ በቃ ስነ ኣእምሮኣዊ በቃ ኣብ ርእሰይ ግዲኦም ተቖፂሮም ተቖሪፆም፣ ኣይ ክላ ኣቢሉ እኮ መፂኡ ኾን ገለ ዝብል ምስሉ። ክላ፣ ንዓይ ጥራሕ ዝፈቱ ይመስል ዶ ትብሊ? ተሓስብያ። ናይ ኩለና እዮም እወ። ውይ፣ ኣታ ጉደበኛ ዝኾነት ጓል እንታይ እዩ ዝገብር? ክላራ ዓይነይ። እዋይ ጉድ። ተኸዳ ጠጠው ኢላ። እዋ፣ ሰብኣየይስ ናይ በይኑ ደቂ ዓደይ። ስነ ስርዓት ግበራ ይነግረክን ኣለኹ። ኣንቲ ተኸዳ ጠጠው ኢላ። ተኸዳ ጠጠው ኢላ። ተኸዳ ጠጠው ኢላ። ኣስሒቓትኒ፣ ኣስሒቓትኒ። ጋይስ፣ ታፕታፕ ግበሩላ እስኪ፣ ታፕታፕ ግበሩ። ደሪቓ እኮ። ታፕታፕ ግበሩ ጋይሰይ። ታፕታፕ ግበሩ ጋይስ። ዋ፣ ስነ ስርዓት ግበር ሸኩዐለን። ናይ በይነይ ዳ ሰብኣይ። ሰብኣይስ ናይ በይነይ ዳ። ቧ። ኣንቱም ህዝቢ። እንታይ ኮይኑ? እቲ እንታይ ይበሃል? እቲ ኢንተርኔት። ብዝኾነ ሰብኣይክን ናይ በይንኽን ክኸውን እንተደሊኽን፣ ነግረክን ኣለኹ፣ ከምዚኣ ጌርክን ሰሪሕኽን ኣብልዓ። ሰብኣይክን ናይ በይንኽን ክኸውን እንተደሊኽን፣ ሰብኣይክን ናይ በይንኽን ክኸውን እንተደሊኽን፣ ከምዚ ጌርክን ሰሪሕኽን ኣብልዓ። ህዝቢ ነግረክን ኣለና። ዋ፣ እንዲያ ጌርክን ሰብኣይክን ኣብልዓ። ሓዛ። እዋይ ተኣምር። ሰንበት ምድሪ ተሲኤ ብለይቱ ብለክን ሓሙሽተ ዓይነት ጨርቂ ሰሪሐ፣ ሻድሻይ ሕጂ ይሰርሕ ኣለኹ። ሽሮ ከዓ ክሰርሕ። ሽሮ ከዓ ክሰርሕ። ሽሮ ከዓ ክሰርሕ። ሽሮ ከዓ ክሰርሕ። ሓንቲ ሽሮ ከዓ ክሰርሕ። ሓንቲ ደትለይ ካብ ትግራይ ሸዊተይ ፈትወኪ እየ። ንስኽስ በቃ ስኢንኪ ዘይኮንክስ በቃ ደስ ክብለኒ ተቐበልኒ ኢላ ኣቢላትለይ ኣላ። ቪድዮ ስርሐላ እያ ግዳይ። እዛ ለባም። ዝፈትወካ ብቻ ዓላማና እንታይ ክኾን ኣለዎ? ሸዊት ዝፈትወካ ምፍታው ዝፀልአካ ና። ክላራ ታማ ተሓሰብኪ ኸ? እሞ ምንዳን እሞ። ኣረ ሎማዓንቲ ከዓ ሰይዳት ሌላ ሓንቲ ከዓ ከምኡ። ዋይ ገርምክ እኮ እያ። እታ ኣዴት መሰብሲ ይፍተኻ ደኣ። ይፍተኻ ደኣ። ወይለ ዝፈትወኪ ዝጭነቐልኪ ዝድውለልኪ ሰብ ዝደልየኪ ሰብ ኣዋግዒ ኣዛርቢ ዘይደልየኪ እናዓፀኺ ብሎክ እናገበርኪ እንዳረገፅካ ምሽ። ታማ ሓንቲ ማዕላ ደዊላ ከይድ ሓፊ ብጣዕሚ እየ ዝፈትወኪ። ኩርዕቲ ትግራወይቲ ዶ ኣብቲ ቃልሲ ርእየክ ነይረ እየ እሞ ምስ ደስ ኢሉኒ ኣሎ ኢላስ 5 ኪሎ ናይ ገዓት፣ 1 ኪሎ ድዩ 2 ኪሎ እንጣጢዕኻ ጥሒና ኣዳልያ ንዝስተና ንዝብላዕ ገይራ ኪሎ ንፈርቓን ገለ እዩ ተቢሉ። ናይ ምዕባይ ናይ ምንኣስን እኳ ይኮነ ሸዊተይ፣ እዚ እኮ ብሱር ናይ ቃንዛ ክስታይ እኳ እዩ፣ ናይ ምዕባይ ናይ ምንኣስን እኳ። ሕጂ ግንስ እንታይ ባሂላትኒ፣ ሕጂስ ሓይሽ ኮነ ካልኣይስ ፅቡቅ እዩ ሓይሽ ገርመ እንታይ ሓኪም ተፈይጥልክኒ ኢኺ? እው ነገሩ ትንቀሳቀሲ ኢኺ፣ መገዲ ገለ ትኸዲ ኢኺ፣ ምንም ፀገም የብሉን። ምንም ኣብ ናይ ምግቢ ዲኺ? ከከላኸላን ግን በልየን ፖዚሽኑ ብደንብ ክከታተሉ ክኽእል ኣለዎን ፖዚሽኑ። ወላ እዚ ናይ ሕጂ ማለት እዩ ክላራ ዓይነት ናይ ሕጂ እስካብ ዝሓለፈ ሰሙን ኣይወረደን ነይሩ ርእሱ ንታሕቲ 8 ወርሒ ገይረ ከለኹ ካብኡ ተቢላ ነይራ እታ ሓኪምስ ኦይ ኦፕሬሽን ዳ ከይትኸውን ገለ መለ ኢላ ትሓስብ ነይራ ማለት እዩ። ካብ ድሓር ግን እዚኣ እታ ሓኪመይ ካሊእ ክላራ ኣይኮነን፣ ካሊእ ክላራ ኣላ ድያ ኢለ ኣነስ። ከመይ? ትፍንዲሳ መፅያትልክ ኣብዚ ነይራ እያ። ራኹን ዝኒሄ። እውይ ኣንቲ ጓል ሸኩዐለን ስዲ። ገጽከ ተርእየና፣ ገጽከ ተርእየና እታ ሰብኣይ። መን እዚኣ? መን እዚኣ? መን እንተ ኸ ከምጽኻዮ? እንድዒ ኣነ ይኾን። ክልተ ፈንዳሳት እየን ዘለዋ ኣብዚ ቲክቶክ። ኮይና ዘለና እኮ መፀውዒ ቅርሲ ዘለና ሰባት እምበር ካልኦት እኮ ፍላት ምላት እኮ እየን። ታማ ወይለይ ኣምቦ ክበሃል ከሎ እኮ ሰበይቲ ክላራ ናይ ትፅዋዕ እዚኣ። ተተቆነና ይምሕረልና፣ ተረገፅና ይምሕረልና፣ ተኸደና ይምሕረልና፣ ኣከዳድና ንፈልጥ፣ ኣዘራርባ ንፈልጥ፣ ኣብቲ ጉዳይ ኣክቲቭ ክላሊ ዓለም። ንምንታይ ደምፂ ይመስለኪ ክላራ ዝፎቶ? እዋ። ኣጋጣሚ ምስ ሸዊት ተራኺብኪ ናይ ሸዊት መቃርጦ ምስ ረኣኺ ስታይል ኢልኪ መሲልኪ መዓኮር ኣንጻሩ ኢላ ክላራ ይበሃል። ሸኩዐለን ስዲ ስዲ ኢለካ ኣለኹ ኣነ እሺ። ስታይል እኮ እዩ ክስድድ ወይ ሲስተር ከም ኣይሉ ከም ኣይሉ ዘሎ ከም ኣይሉ ኣሎ። ሲስተር ክክትፀልኦ ኣንቲ ቆልዓ እዚ እንደ ተካ ሽሙ እንደ ውፅዮ ወይ ከይትእትውዮ እንደ ምሳኺ ፅቡቅ ትዛረቡ ትፀንሑ እሞ ናብ ገለ የእትወኪ ኢላትኒ በቃ። ዋ ሸኩዐለ መቃለስቲ ማ ከማይ ትብልዮ ኣለኺ? ዘይፈለጠቶ ተተኳሳይ ምዃኑ እኳ ዘይፈለጠቶ ኣንቲ ከመይ ዝበለ ቆልዓ እዩ ግደፊ ከምኡ ትበልዮ ተበልክዋ ክልኽልኽሊ ብስሩ ናይ ስድነት እዩ ዘውግዕ ብስሩ። ንሱ ደኣ ኣብቲ መልሓሱ ከምኡ እዩ ተወቂጡ ኢለያ። ንዓና ክርኢ ከለኩ እግሪ ከምኡ ዝገብሮ ክላራ ዓይነይ። ዘይረኽበና እኮ እዩ ምዃኑ ስለ ዝፈልጥ እኮ እዩ። ንዓና ክርኢ ከሎ እዩ ከምኡ ዝገብሮ እምበር ኣብ ካልእ እኮ ጥዑይ እዩ። ሕጂ ደኣ ወሲደ ኣብ ሓውካ ኣብ ሓፍትኻ ደይፍንትረካ እዩ። እዚኣ ንዕበተት እያ። ግበሩ ግበሩ ቀልጥፉ ግበሩ 20 30 ሽሕ ብፅሕዎ ግበሩ ዋ። ታፕታፕ ግበሩ ጋይስ። ግበሩ ኣሕዋተይ ታፕታፕ ግበሩ ግበሩ። እዋ ግበሩኒ እዋ ግበሩኒ። ሸዊታ ደሓና ዲኺ? ከመይ ቀኒኻ ሽኩዐልና ዓይነይ ተጣፊእና እኮ ዘይኣተኹ ቀኒ ላይቭ ገለ። ዓዲምክዮ ዲኺ ጥምቀት? ዋ ገና ጥምቀት ዓደምኩም ዘለኹ እኮ ገና ኢኹም ትዕደሙ ኢኹም። ንሸዊት በጊዕ ሒዝናላ ንኸይድ ኣነ ንስኻን ሸኩዐለን። ንዓኺ ሒዘ ተኸይደ ዳርጋ በጊዕ ሒዘ ዝኸድኩ እኮ። ረኣዮ ዝፀይቂ ረኣዮ ከየብልዐና እኮ እዩ በቃ። ባዕልና በሊዕናዮ ንመፅእ እኮ ኢና ሒዝናዮ ንኸደ ጥብሲ ጌርና ግሪል ጌርና ገለ በሊዕና ንመፅእ። እንዲኦም ተናተይ ክርስትና ከማይ ኣገብራ ክላራ ዓይነ በቃ ባዕልና 10 ሰብ ንኸውን በቃ ዘመን ዘለና ጥራሕ ኣኪብና ግሪልና ጌርና በላሊዕና ፎቶ ተላዒልና ጭፍር ኣምሺና ተዘናጊዕና ተዘናጊዕና በቃ። ኣብ ቀዳመ ሰንበት ግን ግበሩ ኢኺ ምእንታ ንዓይ ክጥዕመኒ። ወይለኮ ታማኸ ንዓና ቤተክርስትያን ኮን ከይድና ክንቅበል ኢና ቃል ኪዳን ኣሎ ገለምለ ኣሎ ስልካ ኣይኮነን። እሱ ምስ ወዳእኺ ኣብታ ኣክላ ኣብታ ምስታይ ገለ ዘላታ ኣብኣ ኣይመፅኣን። ዋ እወ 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 ዘንበተይ እወ። ናብ ቤተክርስትያን ስለ ዘይኸ እወ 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 እወ። ወላ ኣነ ሰራሪሐ ይፀንሐኩም ኣብ ገዛ ሽግር የብሉ። ተቐሪቡ ኖርማል ሬዲ ጌርና ከይድ። ክስታይ እናገበርኩ ይፀንሕ እቶም ፅብቕ ፅብቕ ዘለ ጊፍት ሒዞም ዝመፁ ኣብቲ እንዳ ሶፋ ገለ እተዮም ይፀንሕ እቶም ክስክስ ኣብቲ ብራንዳ ይፅንሐልኪ። ኣብቲ ኬለር ተእትውዮ ኣብኡ ፀንሕ። ኣብኡ ፀንሑ እወ ኣብኡ ከምኣ እየ ክገብር እሱ ንዓይ ሃብኒ ሓላፍነት መርሓ ኣነ ነዚኦም መርዞም እየ። እውይ ወክላራ ዓይኒ እሶ ጥራሕ ከምዚኣ ትምሕርኒ ትኽእሊ። በቃ እቶም ደቐቕ ደቐቕ ዝበለ ፌስታል ገለመለ ሒዞም ዝመፁ ኣብታ ደገ ከፅንሖም እየ። እወ ብፍላይ ከምዚ ክዳን ገለ ተኾይኑ ተሪእኽዮማ ኣይ ስጋ ስጋ ተብሎም ክላራ ዓይኒ። ርዝን ርዝን ዝበለ ስልኪ ቁፅሪ ተለኹ ላተቐበልኩ ላፃረኹ ባዕለይ ፅቡቅ ገለ። እወ። ኣነ እውን ምሳኺ ክተርፍ እየ ምክንያቱ ናብ ቤተክርስትያን ማለት ጌታ ስለ ዝተቐበልኩ ናብኡ ከይደ እየ። ንስኻ ደኣ ንዓይ ሒዝካን ምሳይ ሒዝኒ ዝኸደ ዓጃቢ የድልየኒ። ኣነ ኸቲ ስልከይ ተሓዝ፣ ቦርሳይ ተሓዘ፣ ምፃዮ ግዛዕ ከምኡ እኮ እየ። ወዲ ኣይተ ስማዕ እውን ስነ ስርዓት ግበሪ ትመልሓ። ስማዕ ኣደይ መዓረይ፣ ኣብቲ ስራሕና ኣለና ከምኡ በቃ ዝግበረለይ ኣይ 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 እናበለ ወላ ምሳይ ተዝድቅስ ኣይነኽእንን እያ ተቢሉ ተበላሽዎ እዩ ሓንሳብ። ኣለዉ እንዶ ፍራንክፈርት መሊኦም እቶም ደቂ ታይስሙ ደቂ ጎረቤታችን። ኣለዉ ከምኡ ኣለዉ። እወ እሞ ንሳቶም ሕሳይ ድዮም ዝኾኑኻ? ሓደ ቱ ኔት እዮም፣ ብጣዕሚ ዜር ኔት እዮም። በቃ ብጣዕሚ እንተትርኢ ሕጂ እንታይ ኢኻ ትገብሮም ንዓኣቶም? ኣነ ከምኡ ቀጥበጥ ይፈቱ ስለ ዝኾንኩ ማሸኳዕለን ሓወይ ሓዙለይ ተሸከሙለይ ንዑ ደግፉኒ ብሉኒ ብጣዕሚ እየ ዝፈቱ። ኧረ ዓይኒ እዞም ኢቫንግሊሽ ወላ እዞም ጴንጤ ዋ ክሕግዙኻ መዓት እዮም በቃ። በቃ ሓደ ኣፋልጥኒ። ታማ ኣስቴር ለሚድክዎ ብጣዕሚ እዩ ትሪት ደስ ዝብለኒና። ሓቂ እኮ እዩ ኣስቴር ዝበሃል ኣሎ ኣብ ዓድና። ትፈልጢ ዶ ኾን ኣይትፈልጢን ክትኾን ሸዊታ? ከምዞም ይወስዳ እንዲ ኣስቴር ኢሎሞ ሽሙ። ሕጂ ምስኡ ዘሎ ሸምሸም ወይ መልሓሱ ክጥዕም ተትርእዮ ወይ መልሓሱ ክጥዕም። ደሓር ከመስግኑኺ ናይ 2 ቅርሺ ሻሂ ተጋቢዝክዮም ከመስግኑኺ ርኢ ከይትፈልጢ ካብ መሬት ክሳዕ ሰማይ እዮም ዘመስግኑ። ከምኡ እንድዮም። ብጣዕሚ እዮም ዘመስግኑ። ሕጂ ከምኣቶም ሓደ በቃ ወላ ንዕኡ ላ ንሸኳዓለን ደሓን ክወስዶ እየ ካብኡ ምሳይ እዩ። እዞም ጴንጤ ኸዓ ክምስክኑ መዓት እዮም። ካብቶም ጴንጤ ኸዓ ኣይፅውዕ እሞ። ኣብቲ ቴለር ክንድቅስ ድዩ ትወስድኒ? ሽኮራት እዮም። እወ ኢየሱስ ኣይፈቕዶና ወሊዱ ድንግፅ እዮም ኢሎም። ጥዑይ ሒዝካ ተመፂኻ ሸኩዕልና ዓይን ናብ ሶፋ ኢኻ ተፍላ ዘላ። ጥዑይ ሒዝካ ተዘይመፂኻ ጥራሕ ኢኻ ኣብ ኬለር ትቕመጥ። ግን ሸዊት ከምዚ ከማይ ዶ ትኾን? ኣነ ብሓቂ እኮ እዛረብ ከለኹ እንፍ እየ ዝብል። ገዛይ መፂኡ ስቕ ኢሉ ጥራይ ኢዱ ጣል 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 ናብ ዝመፀ ሰብኣይ ርኢ ክብሎ ከለኹ ዝብል ተዘይሉ ናብ ሓደ ጎነ ሸኻኽምኡ። እወ። ይኹሪ። ከበሮ ካህናት ዋላ ምሰል እምበር ኣነ በሊዐ እየ ዝወፅእ፣ እንታይ ገድሽ ኢለ ተሸኪመ ዝመፅእ። ኣደ ኣይ ስለ ዜነ ወዲ ምዕራብ ዳ ከመይ ኢልካ ስእካ ጥራይ ኢልካ ክትመፅእ ዘይመስል ዋ። ኣይውዕሎን ምሸኩዐለኒ ብዝሓን ኢልና መልሓስ ይኸብና ሓዘሉ እምበር ከይሓዘ ይመፅእ። ዋ ምዕራብ ማ ይውዕልዎን ብስርሖም እንታ ዘይፈልጡ ብስርዋ። ባይዘወይ ክነግረኪ ክላራ፣ ኣይስዌር ኣነ ንሸዊት እንፋለጥ ኣብዚ ይኮነ ናብ ዓዲ እዩ ንፋለጥ። ዋይ ሓሳዊ። ማርያም ማርያም ይብለክ ኣለኹ። እሺ ንስኻ ትፈልጣ ትኾን እምበር ንሳ ኣይትፈልጠካን። ትፈልጠኒ ፅቡቅ ገይራ። እንተሪኤ ዳ ይፈልጠባ ኮን። ፅቡቅ ገይራ። ነትሓበእኒ እምበር ጉድ ረኺበ ዘለኹ ኣነ። ኣቱም ሰባት ተብትቡ እንደተኾንኩም ኢኹም ሰዲድኩም ስቕ ኢልኩም። ከላ ሽረ መፂኦም ሳውያ። ዋ ታዳ ንኸጊርካ ኣብኡ እኮ ኢና ሓደ እኮ ኢና ምዕራብ እኮ ይፅዋዕ እውን ኮንካ። ሕጂ ክንግንፀል ኢና ይብል ነይሩ ትማሊ ናይ ባዕሉ ፓርቲ። ክንግንፀል ኢና ይብል? ዋ ወርቂ ሒዞም ናይ ሓቆም። ክላራ ክላራ ከምዚኣ ኩሎም ድሕር። ኣታ ናይ መን ኣልቀልና ንክንደቅስ ክድቅስ ኣይከኣልኩም። ጀሚርዎ ሓሳብ ዘይትገብር ግዳ ሸኩዐለን ተሓርቀላ ሓፍትና። ከምዚ ዓይነት ቪድዮታት እናረኣየትኩም ሲ ታኸንኩም ኢኹም ፈለው ዘይትብልዋ ኢልኩም ኣብቲ ቲክቶክ ካ ዘይትልጥፋ ኢኻ ትኾንካ ኢኻ። ሕጂ እኮ ምስ ሚኪ ንዘራረብ ፀኒሕና ኣጋጣሚ ብውሽጢ። እወ እሞ ፍታሕ ፍጠሩ። ትማሊ ከመይ ርኢኽኒ ላራ ሪፖስት ገለ ርኢኽኒ ዶ ገለ ጀማሚ ገለ? ሓጒስካኒ እኮ ኢኻ። ሪፖስት ገይረልኪ ርኢኽዮ ዶ? ንመጀመርያ ግዜ ላይክ ገይሩ ሸኩዐለን ካብ ዕድሚኡ ሙሉእ ኣብ 5 ዓመቱ። ኣነም ላይክ ገይረ ኣይፈልጥን እየ ሪፖስት ገይረ። ብሎክ በልዮ። ብሎክ ዋ ከምኡ እዚኦም እኮ እዮም ዘይበሉኒ ሸዊት፣ እዚኦም እኮ እዮም ዘይበሉኒ ፀኒሖም ሓሪቐ ነዲረ። ብሎክ በልዮ። ድሓር ከዓ እተን ደቂ ኣንስትዮ ከዓ መፅአን እወ በልዮም ነዞም መወዳት ነዞም እዱግ በልዮም ከም ዝበሉ እዮም ዝብላ ነበራ። እወ። ይርእየን ኣለኹ ኣነ ኣይስተውዕለንን ነይረ። ካብ ብቕድሚ ትማሊ ዝኾነ ኬዝ ተፈጢሩስ ብኸምኡ እዮም ምፍታሽ ጀሚረ። ሕጂ ከይደ ኣብቲ ዝፀሓፋለይ ኮመንት እዮም ዝበለን ብምሉአን ፈለው ዘይበላኒ። ኣነ ከዓ በልወን ወላ ብሎክ በልየን። እወ በልወን ነዚአን። ኣይሰማዕኻየን ዳ ኬፍኩም ኮይዳ በኺኽን ከይትመጣኒ። በልወን ብስሩ በልወን ብድሕሪትን ብቕድሚት። ስምዕኒ ክነግረኪ ክላራ፣ ኣጀንዳ ክትኮኑ ፎሎወር ክበፅሑ እንድሕር ደልዮም ምስ መን ትበኣስ መሲልኪ? ምስ ደቂ መዳ ሓመድ ግበርየን ንሰን ከዓ መልሓሰን። ዋይ ኖ ኖ ኖ ዋይ እንታይ ገይረ? ኣነ ይብለኪ ኣለኹ ኣይስወር ጋር ኣብ ሓደ መዓልቲ ዕፅፊ ፎሎወር ምወሰክን ምስአን ተበኣሲ። ኣነ ሸዊትን ክንበኣስ ኢና ናይ ፍቕሪ ብውሽጢ ተዘራሪብና ከም ዝበልኒ። ናይ ሸኩዐለን ሓቂ እዩ ሸኩዐለን እንታይ ድዩ ክትገብሪ ክላራየ በደንብ እኮ ከምኩም ትወርድየ ንእሽተይ ሲካ ሓደ ቃል ክልተ ቃል ሚስቴክ ትገብሪ። እወ ስድድ ተብሊ ሓንቲ ቃል ስድድ ተብሊ ከምዚ ኢላትና ተባሂሉ ኢላተን ተባሂሉ። ብደቂ ታዳምስ ከይትመፁ ንክላራ ሓመድ ክገብራነ። እወ እሞ እዋ እንታይ ገይረ ነረ ብስሩ ሰነ ይፅረፋን። ዋይ ዋይ ሸዊት። ሸዊት ሓመድ ተገይራትካ በቃ እንታይ ደሊኺ? ኣይ ንሳተን እንድየን ተጉድዕወን ዘለኹ ደኣ ኣፍቂርናክን ኣቢልናክን እናበልኩም ቅርሺ ምስዳድ ጀሚረን እኒዋ። ዘይንሰን እኳ ዝገድዓ ዘየለዋ ኣብዚ ዓለም እዚ። ሚኪ ዝቕበለን እምበር ኣነ ተቐቢለ።